رينا ينينا كاريون كوميرينا موسوان كاقارمو صنيحيو لما يكونن هذا عريتا هذا كمسيح وات عدي سرو وات عدي سعد قويتا نقراو قنا تأساسرا صنيحو تمسكنا مسكن وقويتا تتعطو يسيلنا نبعتنا انهم الجمس هذو تعال نرقا قمنا مسكنا كنهلنا وزورشس قزازي داقويت هارقا خيدانو دام بيتي كبرتي دقنا دي كاعين ديهار كافتو دنور وها علقا مجمس وطيوم كاعين سليم حارنا إلان زاود الموطينيو ورار مرعا بحق مجمس كبرتي هذنا ودنا باخاتكم بقى انهم مجمس تمويتنا وانا قنا خيرنا كالحزينا لأخاتكم نيمة جمس يغنيلنا دولنا تا تموسوان كالقارمو تشيز هذقنا قاطلنا اينا يقولوا تالو هذقن كرتي هابنا قوتتي وخو سما يغارينا نحنا كله فايسنا قرش فايسو فردو فايسو كله وقا دي فسسنا نقر يلن كرتي هابنا بيهري هابنا يوتاتو ያው ከተሞላዲ ሁሉ ወዲያው ወየው ተዛሪበው ወየው በስም አክል የተወሰለስቱ ይቀውም ነገር ስለሆነ ይንበር ተሞላዲ ዘሃው ሐሳብ ወዕዩ ነገር ግን ጽቡቅ ሐሳብ እትጽቡቅ ከዓነ ይፍልፍልሞ ደስ ይብለካሞ ሐሳብ ይመጽ ማለት ነው ነብዙ ሆነ ሆይኑ በእውነቱ እዙ ጉዳይ እዚ ንጹህ መውስቦ ይባላል ንጹህ መውስቦ ማለት ከዓነ በእግዚአብሔር ዝተፈቀደ እዩ ንጹህ መውስቦ ንጹህ አውስቦ በእግዚአብሔር ዝተፈቀደ እዩ እግዚአብሔር ዝፈቀዶ መውስቦ እዩ ሁሉ ጊዜ እግዚአብሔር ዘይተሐወሰ ነገር ምንም ክፍጸም አይፈልግ እግዚአብሔር ዝተሐወሰ እዚ ብርሃን እዚ ዝወለደኛ ዝይሪእሎ ማለት እዩ እግዚአብሔር ዝተሐወሰው መውስቦ ንጹህ ዘአልቦ ነውሪ ይብል ምክንያት አመከላ ዘይብሉ መውስቦ እዩ ዝመውስቦ እዩ በእውነቱ ዞም ደቅና እዚኦም ንህዝቦም ንዓዶም
ንወለዶም ኢሎም ዝወፁ እሞ ካፍቱ ካብዞም ዝወፁ ካብ ብሱል ጥረ ኮይኖም ዝመፁ ደቅና ነዚ ብርሃን እዚ ምርኣይ ማለት ዝተዳራረበ ሓጎስ እዩ ጸጋ በዲበ ጸጋ ኣብ ልዕሊ ሓጎስ ሓጎስ ዝተቆልኦ መውስኦ እዩ ዘኣስተጻመረ እግዚአብሔር እይፍልጥ ወይ ይልየሊ እግዚአብሔር ዝሓሰቦም ሓደ ክገብሮም ዝኸኣለ እግዚአብሔር ሰብ ክፈልዮም ይኽእልኒ እና ብእውነቱ እዞም ውላድና ብጣዕሚ ተወለደኛ ተሓጒሱ እቲ ቤተሰብ ተሓጒሱ ሓደ ከምቲ ዝበልናዮ ምእንቲ ህዝቦምን ምእንቲ ዓዶምን ኢሎም ወፂኦም ካብ ብሱል ጥረ ወፂኦም ከምዚ ናብዙ ደረጃ እዚ ምውቃዖም ብጣዕሚ ዓብዪ ዝተዳራረበ ሓጎስ ምዃኑ ብእውነቱ ደስ ይብል ንኩሉ ንዝወለደኛ እዚ ደስ ክብሎ ይግባእ ማለት እዩ እና ከመዮ ዝበሃል እንታይ ይብሉሲ ወሃብያ እናሃለወስ ተቐባሊ ይሕጎስ ይብሉ ኣነ እኳ ኣብዚ ጉዳይ እዚ ተሓዊሰስ ብጣዕሚ ሓጎስ ተሰሚዕኒ እቲ ቆልዓ ሓወይ ወደኮ እዩ እዛ ቆልዓ እዚኣ ከዓነ ጓል ሃለቃ ኺዳኑ ዓርከይ ጎረበተይ ፈተውተይ ስለዚ ብጣዕሚ ኣነ ስኢሉ ተሓጎስ ድርብርብ ኮይኑና ብእውነቱ ደስ ዝብል እዩ ከምቱ ጎይታና ኢየሱስ ክርስቶስ ኣብ ሓደ ቤተ ቶማስ ዝበሃል መርዓ ተረኺቡ ዝባርኾ መርዓ እዩ ኮይኑኒ ምክንያቱ ጎይታ ባዕሉ መጀመርያ ቀዳሜ ተኣምር ዝገበሮ ኣብ ቤተ መርዓ ቤተ ቶማስ ተረኺቡ ዝባርኾ ጋብቻ ማይ ዝነበረ ናብ ወይኒ ዝለወጠሉ ቀዳሜ ተኣምር ዝገበረሉ ከምኡ ኮይኑ ርኢናዮ ማለት እዩ እንዳ ጎይታ ሃለቃ ኺዳኑ ብእውነቱ እዚ መንደር እዚ እንታይ ይበሃል ምድረገነት ይበሃል ምድረገነት እዩ መቸስ ናብ ገነት ኢኻ ክትኣቱ ትኽእል እምበር ካብ ገነት ክትወፅእ ይትደሊ ካብ ገነት ኣይውፃእን ኣብዚ ገዛ እዚ ኣብዚ መንደር እዚ ብእውነቱ እዚ ወለደኛ እዚ እንተንቕኒ እውን ሰይንወፅእን እዩ ዝብል ዘሎ ተሓጒሱ ደስ ኢልዎ እና ብእውነቱ እዞም ደቅና ከምቱ ሕዚ ወለደኛ ተሓጒሱውን እኒኦ ኣብቲ ቃል ኪዳኖም ኣብቲ ኣበባኦም እንደገና መጨረሻ ዳሕራይ ከዓነ የውላዶም ኩሉ ቤተሰብ ተሓዊሱ ኣብ ክርስትና ከዓነ ከምዚ ዝድሰትን ዝሕጎስን ይግበሮ ቀወምቲ ይግበሮም ብእውነቱ እቲ ወለደኛ ብጣዕሚ ደስ ኢልዎ እዩ እኒኦ እንዳ ጎይታ ሃለቃ ኺዳኑ ምስ በዓልቲ ገዛኦም ምስ ዕያሎም ምስ ደቆም ብእውነቱ ዓብዪ ዓዲ እዩ ከምቲ ዝተባሃለ ብወለዲ እመውስዎ እዚ እንዳ ጎይታ ሃለቃ ኺዳኑ ምስ በዓልቲ ገዛኦም ብሸሞንተ ማእዘን ደቂ ዓበይቲ ደቂ ሊቃውንቲ ደቂ ሓደ እምነት ብሃይማኖቶም ዝጸልዑ ብሸሞንተ ማእዘን ክቡራትን ዓበይትን እሞ ናብዚ ገዛ እዚ ናብዚ መውስቦ እዚ ምእታውና ሓጎስና ወሰን የብሉን እዩ ዝብል ዘሎ ወለደኛ እግዚኣብሔር ይሃበና እቱ ሂብኩም